መንግስቲ ኢትዮጵያ ጃንዳ ወያነ ናብ ሎሚ 4 ሕዳር ዘውግሐ ለይቲ ኣብ ልዕሊ ኣሃዱታት ሰራዊት ኢትዮጵያ ንዝኸፈቶ መጥቃዕቲ ብምኹናን ጸጥታን ድሕነትን ሃገርን ህዝብን ንምርጋጽ ሰራዊት ኢትዮጵያ ናብቲ ክልል ክዋፈርን ዘድሊ ስጉምቲ ክወስድን ኣዚዙ። መንግስቲ ኢትዮጵያ ብዝሃቦ መግለጺ ፍሉይ ሓይልን ምልሻታትን ክልል ትግራይ ኣብ ልዕሊ ኣብ ከባቢ ከተማ መቐለ ዝርከብ ማዓስከር እዚ ሰሜን ከምኡውን ኣብ ዳንሻ ኣብ ልዕሊ ዝዓስከረ ሰራዊት ምክልኻል ሃንደበታዊ መጥቃዕቲ ብምፍጻም ኣጽዋርን ካልእ ወታደራዊ ዕጥቅን ክዘምት ከም ዝፈተነ ሓቢሩ። ምውፋር ሰራዊት ኢትዮጵያ ኣብ ክልል ትግራይ ንኢትዮጵያ ብሓፈሻ ንክልል ትግራይ ድማ ብፍላይ ካብ ዕንወትን ተወሳኺ ግጭትን ንምክልኻልን ንምድሓንን ዝዓለመ ምዃኑ እዩ መግለጺ መንግስቲ ኢትዮጵያ ዘነጽር። እዚ ከምዚ ኢሉ እንከሎ ካቢነ ሚኒስተራት ኢትዮጵያ ሎሚ 4 ሕዳር ኣብ ዘውፅኦ መግለጺ መንግስቲ ሰላምን ህልውናን ሃገርን ድሕነትን ዜጋታት ናይ ምውሓስ ሓላፍነት ከም ዘለዎ ብምጥቃስ ኣብ ክልል ትግራይ ን6 ኣዋርሕ ዝጸንሕ ህጹጽ ናይ እዋን ሓደጋ ድንጋጌ ኣዊጁ። ብ2 ሕዳር ኣብ ምዕራብ ወለጋ ክልል ኦሮምያ ህይወት 34 ተወለድቲ ኣምሓራ ዝቐዘፈ ጃምላዊ ቅትለት ኢድ ወያነ ከም ዘለዎ መንግስቲ ኢትዮጵያ መኽሳሱ ይፍለጥ። ባይተ ወከልቲ ህዝቢ ኢትዮጵያ ብ3 ሕዳር ኣብ ዝወዓሎ መጋባእያ እቲ መጥቃዕቲ ንሰላምን ብልጽግናን ኢትዮጵያ ብዝጻብኡ ውሽጣውያን ሓይልታት በቐንዱ ድማ ብጉጅለ ወያነ ዝተሃንደሰን ዝተመወለን ምዃኑ ብምጥቃስ መንግስቲ ነቶም ፈጸምቲ ብግብረ ሽበራ ብምኽሳስ ኣብ ልዕሊኦም ተሪር ስጉምቲ ክወስድ ጸዊዑ።